مصحف ምሳሌ ምዕራፍ 3 ካብ ፍቕዲ 1 ክሳብ ፍቕዲ 35 ወድየ ምንዋሕ መዓልትታትን ዓመታት ህይወትን ሰላምን kiwስኸልካ እዩ እሞ ንሕገይ ኣይትረስዓዮ ልብኻ ውን ትእዛዛተይ ይሓልወን ሕያውነትን ሓቅን ካባኻ ኣይፈለያ ኣብ ክሳድካ እሰረን ኣብ ጽላት ልብኻ ውን ጽሓፈን ሽዑ ኣብ ቅድሚ ኣምላኽን ሰብን ሞገስን ጽቡቕ ልቦናን ክትረክብ ኢኻ ብምሉእ ልብኻ ብእግዚአብሔር ተኣመን ኣብ ልቦናኻ ኣይትጸጋዕ ኣብ ኩሉ መገድኻ ንእኡ ሕሰብ ንሱ ኸዓ ኣካይዳኻ ኪቕንዕ እዩ ባዕለይ እፈልጥ ኣይትበል ንእግዚአብሔር ፍራሕ ካብ ክፉእ ከኣ ረሓቕ እዚ ንሕምብርትኻ ፈውሲ ንዕጽምትኻ ውን ኣንጉዕ ኪኾነካ እዩ ብጥሪትካን ብኹሉ በኹሪ ፍርያትካን ንእግዚአብሔር ኣኽብሮ ሽዑ ቆፋፉኻ ብብዝሒ ኽመልእ መጽምቑኻ ኸዓ ብኾልዒ ወይኒ ኪቕጸጽ እዩ ወደየ ከምቲ ኣቦ ንዘፍቀሮ ውልዱ ዚቐጽዖ ከምኡ ኸዓ እግዚአብሔር ንዘፍቀሮ ይቐጽዖ እዩ እሞ ተግሳጽ እግዚአብሔር ኣይትንዓቕ እንተ ቐጽዓካ ኸዓ ኣይትመረር እቲ ጥበብ ዚረክብ ኣእምሮ ውን ዘጥሪ ሰብ ብፁእ እዩ ከመይሲ ካብቲ ብሩር ዘጥሪ ንኣኣ ዘጥሪ ይበልጽ እቲ ብኣኣ ዚርከብ ረብሓ ኸዓ ካብ ጹሪ ወርቂ ይበልጽ እዩ ካብ ዑንቂ ትኸብር ኩሉ እቲ ሃረር እትብሎ ነገር እኳ ኣይመዓራርያን ኣብ የማና ነዊሕ ዕድመ ኣብ ጸጋማ ኸዓ ሃብትን ክብረትን ኣለዋ ጎደናኣ ጎደና ሓጎስ ብዘሎ መገዳ ኸዓ ሰላም እዩ ንዝሒዝዋ ስኦም ሕይወት እያ ኣጽኒዑ ዝሒዛ ዘበለ ኸዓ ብፁእ እዩ እግዚአብሔር ንምድሪ ብጥበብ ሰረታ ንሰማያት ከኣ ብምስትውዓል ኣጽንዖ ብፍልጠቱ መዓሙቕ ይኽፈት ደበናታት ውን ኣውሊ የንጠብጥብ ወደየ ነዚኤን ካብ ዓይንኻ ኣይትፍለይን ንጥበብን ንምኽርን ተጠንቂቕካ ሓዘን ንሳተን ንነፍስኻ ሕይወት ንኽሳድካ ኸዓ ስልማት ክኾናኻ እየን ሽዑ ሃዲእካ መገድኻ ኽትከይድ እግርኻ ውን ኣይክትዕንቀፍን ኢኻ እንተ ተገምሰስካ ኣይክትብህርርን ኢኻ በጥ ክትብል ኢኻ ድቃስካ ውን ኪጥዕም እዩ እግዚአብሔር እምንቶኻ ኪኸውን ኣእጋርካ ኸይፍንጠረኻ ኪሕልወን እዩ እሞ ካብቲ ናይ ድንገት ስምባድ ካብቲ ንረሲኣን ዝመጾም ጥፍኣት ኣይትሸበር ኢድካ ኽትገብረሉ ዚከኣላ እንተ ኾይኑስ ነቲ ዝግብኦ ሰብ ሰናይ ኣይትኽልኣዮ ዚወሃብ ከሎካስ ንብጻይካ ኺድ እሞ ተመለስ ጽባሕ ክህበካ እየ ኣይትበሎ ንብጻይካ ኣሚኑካ ምሳኻ ክነብር ከሎ ኣይትተናኾለሉ ምስ ዘይበደለካ ሰብ ብኸምኡ ኣይትባስ ብገፋዒ ሰብ ኣይትቕናእ መገዱ ዘበለ ኹሉ ኣይትምረጽ እግዚአብሔር ነቲ ቐይናን ይፍንፍኖ ምስጢሩ ግና ምስቶም ቅኑዓት እዩ መርገም እግዚአብሔር ኣብ ቤት ረሲእ እዩ ንማሕደር ጻድቃን ግና ይባርኾ ንሱ ንመላገጽቲ የላግጸሎም ንትሑታት ግና ጸጋ ይሂቦም ጠቢባን ክብሪ ኽወርሱ እዮም ዓያሱ ግና ልዕልናኦም ውርደት እዩ